መስትያት ቤትና። ሰላም፣ ከመይ ትውዕሉ ክቡራት ተኸታተልቲ መስትያት ቤትና? ኣብ ወሳኒ መድረኽ ካብ ዝሃደሙ መራሕቲ ሃገራት ነበር ንኽንደይ ትፈልጡ? ንሎሚ ካብቶም ብዙሓት ንገለ ውሑዳት ከነቕርበልኩም ኢና። ብቐዳምነት ብኸባቢና ክንጅምር። ውልቀ መላኺ ኢትዮጵያ መንግስቱ ሃይለማርያም ኣብ 1991 ካብ ኣዲስ ኣበባ ናብ ሃራሬ ዚምባብዌ ከም ዝሃደመ ኩልና ንፈልጦ ፍጻሜ እዩ። መንግስቱ በቲ ኣብ እዋን ስልጣኑ ብቋንቋ ኣምሓርኛ ቀይ ሽብር ተባሂሉ ዝፍለጥ ኣሰቃቒ ቅትለት ኣሽሓት ሰላማውያን ሰባትን ተቓወምቱን ይፍለጥ። ኣብቲ እዋን መንግስቱ ንተቓወምቲ ሓይልታት ንምርዓድን ህዝቢ እውን ሰጥ ኢሉ መታን ብፍርሒ ክግዛእ ንብዙሓት መንእሰያት ኣብ መላእ ኢትዮጵያ እናሃደነ፣ ወላ እውን ነቶም ዝኾነ ኢድ ዘይነበሮም ዓፊኑ ብስልኪ እናሓነቐን ብጥይት እናረሸነን ሬሳታቶም ኩሉ መታን ክሪኦን ክስክሕን ኣብ ጎደናታት ይድርብዮ ነይሩ። ብዘይካዚ ኩሉ ነገር ንወተሃደራዊ መዓላ ወይ ከኣ ሁሉም ነገር ወደ ጦር ግንባር ዝብል መሪሕ ፖለቲካዊ ስነ ሓሳብ ተኸቲሉ፣ ኣብ 80ታት ሰብኣዊ ሓገዛት ካብ ምግባር በኺሩ ብዙሕ ህዝቢ ብጥሜት ግዳይ ሞት ክኸውን ፈሪድዎ። ንመንግስቱ ብወተሃደራዊ፣ ብገንዘብን ብምኽርን ኣብ ጎኑ ኮይና ትሕብሕቦ ዝነበረት ሃገር ሶቭየት ሕብረት እያ። ዓባይ ሶቭየት ሕብረት ዝሑል ኲናት ዓለም ኣብ መወዳእታ 80ታት ምስ ኣብቅዐ ተፈራኺሻ ብምዕራባውያን ተሳዒራ። መንግስቱ ዝመርሖ ስርዓት ደርግ ኸኣ ሓገዝ ደው ኢልዎ ተዳኺሙ። እዚ ምስዚ ኣብዚ ሒዝናዮ ዘለና ወርሒ ኣብ ሶርያ ዘጋጠመ ከነመሳስሎ ንኽእል። ስርዓት ባሻር ኣልኣሳድ ብሩስያን ብኢራንን እዩ ክድገፍ ጸኒሑ። ሩስያ ሓይላ ናብ ዩክሬን ምስ ገበረት፣ ኢራን እውን ናይ እስራኤል ጉዳይ ምስ ጨነቓ፣ ስርዓት ኣሳድ ፈርከሽከሽ ክብል ተራእዩ። መንግስቱ ናብቲ ኣቐዲሙ ኣዳልይዎ ዝጸንሐ ውሑስ ቦታ ናብ ዚምባብዌ ክሃድም እንከሎ፣ ባሻር ኣብ ሩስያ ዕቑባ ሓቲቱ። መንግስቱ ንሱ ኣብ ዘየለወሉ ኣብ 2006 ጉዳዩ ኣብ ኢትዮጵያ ተራእዩ ነይሩ። ኣብ 2008 ከኣ ቤት ፍርዲ ኢትዮጵያ ንመንግስቱ ብሞት ክቕጻዕ ወሲኑ። ዚምባብዌ ግን ንመንግስቱ ኣሕሊፋ ክትህቦ ፍቓደኛ ኣይነበረትን። መንግስቱ ክሳብ ሎሚ ብህይወት ዘሎ ኮይኑ፣ ካብ ዝሃድም ክሳብ ሎሚ ግን ኣብ ትሕቲ ጽኑዕ ሓለዋ ካብ ህዝቢ ተሓቢኡ እዩ ዝነብር። ኩነታት ጥዕንኡ እውን ምስ ዕድመ ጽቡቕ ከም ዘየለ ይንገር። ካልእ ኣብ መወዳእታ ካብ ሃገሩ ዝኸብለለ መራሒ ሞቡቱ ሴሴ ሴኮ እዩ። ንሱ ካብ 1965 ክሳብ 1997 መራሒ ዛየር፣ ናይ ሎሚ ዲሞክራቲክ ሪፐብሊክ ኦፍ ኮንጎ እዩ ነይሩ። ሞቡቱ ብዕልዋ እዩ ስልጣን ጨቢጡ። ንዛየር ከኣ ብምልኪ የመሓድራ ነይሩ። ዛየር ወይ ኮንጎ ብማዕድን ካብተን ዝሃብተማ ሃገራት ዓለምና ሓንቲ እያ። ሞቡቱ ነዚ ሃብቲ ናብ ውልቃዊ ረብሕኡ ብምውዓል ብቢልዮናት ዶላራት ዝግመት ገንዘብ ሃገር ኣጠፋፊኡ። ንሱ ንነብሱ ኣቦ ሃገረ ኮንጎ ከም ዝኾነት ይገልጻ ነይሩ። በዚ ኸኣ ናይታ ሃገር ስም ናብ ዛየር ቀይሩ፣ ንናይ ምዕራባውያን ቅዲ ክዳውንትን ኣስማትን ኣብ ሃገሩ ከይስማዕን ከይረአን ኣጊዱ። ሞቡቱ ከም ኩሎም ውልቀ መለኽቲ ነቶም ዝቃወምዎ ይቐትል፣ የሳጉግን ይኣስርን ነይሩ። ኣብ እዋን ዝሑል ኲናት መንግስቱ ሃይለማርያም ኣብ ጎኒ ሕብረት ሶቭየት ነይሩ። ሞቡቱ ግን ኣንጻር ኮሙኒስታውያን ስለ ዝነበረ ብኣሜሪካን ምዕራባውያንን ብሓፈሻ ፍቱው ነይሩ። ዘካይዶም ዝነበረ ኢሰብኣዊ ተግባራት ከኣ በዚ ምኽንያት ተሸፋፊኖም ይኸዱ ነይሮም። ልክዕ ከም መንግስቱ ዕጫ ሞቡቱ እውን ድሕሪ ምዝዛም ዝሑል ኲናት ኣይቀርዓየን። ሕብረት ሶቭየት ፈሪሳ፣ ኣሜሪካ ናብ ካልእ ዋኒና ከይዳ። ሞቡቱ ኣብ ሃገሩ ቁጠባዊ ቅልውላው ረኣየ። ተቓወምቲ ሓይልታት እውን እናሓየሉ መጹ። ካብ 1996 ሓደ ካቢላ ዝተባህለ ተቓዋሚ ሞቡቱ ሓይሊ ደሊቡ ካብ ሩዋንዳን ኡጋንዳን ደገፍ ረኸበ። ኣብ ግንቦት 1997 ብካቢላ ዝምርሑ ዕጡቓት ናብ ርእሰ ከተማ ኪንሻሳ እናቐረቡ ምስ መጹ፣ ሞቡቱ ካብ ሃገር ሃዲሙ። ካቢላ ናብ ቤተ መንግስቲ ምስ ኣተወ፣ መራሒ ሃገር ከም ዝኾነ ኣፍለጠ። ናይታ ሃገር ስም ከኣ ካብ ዛየር ናብ ዲሞክራሲያዊት ሪፐብሊክ ኮንጎ ቀየሮ። ሞቡቱ ናብ ሞሮኮ ከተማ ራባት ብምኻድ ዕቑባ ሓተተ። ብመንሽሮ ይሳቐ ስለ ዝነበረ ኸኣ፣ ክሳብ እዋን ሕልፈቱ ኣብ ሞሮኮ ጽቡቕ ህይወት የሕልፍ ነይሩ። ሞሮካዊ ንጉስ ሓሰን ካልኣይ እውን ኣይሓመቐን። ሙሉእ ውሕስነት ሂቡ የንብሮ ነይሩ። ኮይኑ ግን ድሕሪ ገለ ኣዋርሕ ብዝነበሮ ሕማም ዓሪፉ። ሞቡቱ ካብ ሃገሩ ዘጠፋፍኦ ገንዘብ ካብ 4 ክሳብ 15 ቢልዮን ዶላር ኣቢሉ ይግመት። ኣብ ስዊዘርላንድ ከተማ ሎዛን ኣብ ፈረንሳን ቤልጅየምን ኣዝዮም ክቡራት ቪላታት ይውንን ነይሩ። ብዘይካዚ ኣብ ስዊስ ካብ 4 ክሳብ 5 ቢልዮን ዶላር ዝኸውን ገንዘብ ኣብ ባንክ ኣቐሚጡ ነይሩ። ተመሳሳሊ ታሪክ ዝሓዘ ካልእ መራሒ ፓኪስታናዊ ፐርቨዝ ሙሻራፍ እዩ። ሙሻራፍ ካብ 2001 ክሳብ 2008 መራሒ ፓኪስታን ዝነበረ እዩ። ናብ ስልጣን ዝመጻሉ ኣጋጣሚ ከዓ ኣብ 1999 ብዘካየዶ ዕልዋ መንግስቲ እዩ። ንሱ ነታ ሃገር ብወተሃደራዊ ምልካዊ ስርዓት ይመርሓ እኳ እንተነበረ፣ መሓዛ ኣሜሪካ ስለ ዝነበረ ጸገማት ኣይነበርዎን። ብፍላይ ድሕሪ ናይ 2001 ናይ ኣሜሪካ ሽበራዊ መጥቃዕቲ ነቲ ኣሜሪካ ኣንጻር ሽበራ ከተካይዶ ዝወጠነት ኩናት ስለ ዝደገፈን ንኣሜሪካ ናብ ኣፍጋኒስታን ንኽትኣቱ መንገዲ ስለ ዝጸረገን ስልጣኑ ውሑስ ነይሩ። ድሓር ግን መንበሩ ከናውሕ ምስ ጀመረ ተቃውሞታት ክመጾ ተራእየ። ኣብ 2007 ህጹጽ ናይ ሓደጋ እዋን ብምእዋጅ ንቕዋም እቲ ሃገር ካብ ስራሕ ደው ኣቢሉ ንፈራዳ ኣካል እውን ኣዛሕተሎ። ድሕሪ እዚ ህዝቢ ፓኪስታን ተቖጢዑ ኣንጻር ሙሻራፍ ንሰልፊ ወፀ። ተቃወምቲ ሓይልታት እውን ሓየሉ። በዚ ጸቕጢ እዚ ኸዓ እቲ መራሒ ኣብ 2008 ካብ ስልጣን ኣንሰሒቡ። ምስሓብ ጥራሕ ዘይኮነ ካብ ፓኪስታን ሃዲሙ ኣብ ዓባይ ብሪጣንያ ከተማ ለንደን ተራእዩ። ቀጺሉ ናብርኡ ኣብ ዱባይ ሕቡራት ኢማራት ዓረብ ገይርዎ። ሙሻራፍ ካብ ፓኪስታን ሃዲሙ እውን ካብ ፖለቲካ ክወፅእ ኣይመረጸን። ኣብ ስደት ኮይኑ ኣብ ፖለቲካ ፓኪስታን ብምንቅስቓስ ኣብ 2013 ናብ ሃገሩ ተመሊሱ። ድሕሪ 4 ዓመታት ናብ ሃገሩ ዝተመልሰሉ ቀንዲ ዕላማ ኣብ ፖለቲካዊ ምርጫ ፓኪስታን ንምስታፍ እዩ ነይሩ። ኮይኑ ግን ኣብቲ ኣብ 2007 ኣብ እዋን ህጹጽ ናይ ሓደጋ እዋን ዝፈጸሞ ገበናት ተኸሲሱ ኣብ ናይ ገዛ ማሕዩር ክጸንሕ ተገብረ። ኣብ 2016 ሙሻራፍ ብጽኑዕ ሓሚሙ ስለ ዝነበረ ንዝተወሰነ እዋን ናብ ደገ ክገይሽ ብቤት ፍርዲ ፍቓድ ረኸበ። ንሱ እውን ናብ ዱባይ ከደ። ኣብ 2019 ልክዕ ከም መንግስቱ ሃይለማርያም ንሱ ኣብ ዘየለወሉ ብቤት ፍርዲ ፓኪስታን ብሞት ክቕጻዕ ተወሲኑ። እቲ ፍርዳዊ መስርሕ ኣዘራራብን ኣካታዕን ስለ ዝነበረ ግን ድሕሪ ሓደ ዓመት ላዕለዋይ ቤት ፍርዲ ፓኪስታን ነቲ ናይ ሞት ፍርዲ ውዱቕ ገይርዎ። ሙሻራፍ ከኣ ክሳብ ሎሚ ጉዳይ ጥዕንኡ እናገበረ ኣብ ዱባይ ይነብር ኣሎ። ካብዞም ኣብ መወዳእታ ዝኸብለሉን ዝሃደሙን ውልቀ መለኽቲ ንመሃሮ እንተልዩ ኣብቲ ናይ መወዳእታ ሰዓት ናብ ዝሕሾም ከም ዝኸዱ፣ ብገንዘብ ህዝብን ሃገርን ከኣ ብሉጽ ሕክምና እናረኸቡ ብምቾት ኣብ ቪላታት ህይወቶም ከም ዘውሕሱ እዩ። እቲ መከራ እቶም ብድሕሪኦም ዝተርፉ ንኣሽቱ ደገፍቶም እዮም ዝጸግብዎ። ንሳቶም ህይወት ይኸፍሉ። ናብ ዝኸድዎ ስለ ዘይብሎም ከኣ ብሕጊ ይተሓዙን ብኢድ ሰብ ይጠፍኡን። ከምቲ ኣብ ሶርያ ዝረኣናዮ ገለ ላዕለዎት ሓለፍቲ ነበር ሕሉፍ ሓሊፍዎም እሱራት ከም ዝነበሩ ኣምሲሎም ድራማ ምስራሕ ይጅምሩ። ይቕተሉ ከም ዘይነበሩ ኣይትቕተሉና ኢሎም ይምሕጸኑ። መሲሉና ተጋጊና ዝብላ ቃላት እውን ይጥቀሙ። ብዝኾነ ታሪኽ ውልቀ መለኽቲ ተመሳሳሊ እዩ። ዕጭኦም ከኣ ዳርጋ ሓደ ዓይነት እዩ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ። ክጣወኺ ግና ንመሰለይ ፍትሒ።